ሰላም ሰላም ይሕዋት ሰላም ክትብሉ ትምኒተዩ ናይ ሎማዓንቲ ምፅያ ዘለዎ ታፔካ ናይ ቡና እዩ ያው ኣነ ሓሲበይ ክንኩም ዘምፅኦ እዚ ታፔካ ብሊብሮናድ ኣብቲ ናተይ ፊድ እንድሕር ብዙሕ ሓደን ዝዘራረቡ ዘለዎ ነገራት ኣብቲ ፊደይ እንድሕር መፅዩ ኣነ ከዓ ናተይ ኢንፑት ክገብረሉ ኣለኒ ኢለ ሽዑ ዲሳይድ ትገብር ማለት እዩ ሓደ ግዜ ኣብቲ ዩቱብ ወፅየ ማለት እዩ ምክንያቱ ዓለም ተሓቂ ትነግረና እያ ዓለም only gives us what we want to hear. እቲ ንሕና ክንሰምዖ እንደሊ ጥራሕ ትህበና ኩሉ ግዜ there is always ሓቂ behind ሓቂ ማለት እዩ ኦኬ ሕጂ ከዓኒ ቡን ክንብል ከለና ስኒ እንታይ እዩ ቡን ብሓቂ ሕማቅ ኣይኮነን እንድሕሪ ብስጋና ሓሲብና ማለት እዩ ኩሉ ግዜ ዝኾነ ነገር ኣብ ዓለም ዘሎ ማለት እዩ ብስጋን ብነፍስን ክንሓስብ ክንፍትን ኣለና ከም ክርስቲያን መጠን ማለት እዩ ንሕና ክርስቲያን ስለዝኾና ናይ ክርስቲያን ኣተሓሳስባ ክህልወና ኣለዎ ብሂወትና ኦኬ ቡንሲ ንምንታይ ትጠቅም ንነፍስኻ ማለት እዩ ንስጋኻ ብዙሕ beneficial ኣለዋ ብዙሓት ስታዲ ተገይሩ እዩ እዚ ኩሉ ሰብ ዝፈልጦ እዩ type 2 diabetes heart attack some types of cancer depression long life ይህበካ ንሱ ኻን ብmoderation ድሕር ሰቲኻዮ ማለት እዩ which is 2 to 3 cups a day ማለት እዩ ምስኡ ኻን of course ሽኮር ከየብዛሕካ ክሪም ከየብዛሕካ ማለት እዩ anyway ንሱ ፅቡቅ ነገር ኣለዎ ቡና ሕማቅ ኣይኮነን ምስኡ ኸዓኒ ክንሓስብ ዘለና ከም ክርስቲያን መጠን ማለት እዩ እንታይ ከ ኔጌቲቭ ነገር ኣለዎ ኣብ ቡን ክንብል ኣለና እኳ ኣብ ናህና ትርድሽን ኣብ ናይ ህዝብና ማለት እዩ ብዙሕ ነገር ስለ ዝረአይ ንሱ ኸ እንታይ እዩ ሓደ ነጥብታት ማለት እዩ ሓደ ቡና addiction addicted ዲኻ ትኸውን ሕጂ እቲ addiction ንባዕሉ it becomes a form of worship በቃ a form of worship እያ ትኾን ሕጂ ንስኻ ቴሌፎን እንድሕር ኣለትካ ሰልፎንካ እሞ ብደይ ቴሌፎንካ ክትነብር እንድሕር ዘይትኽእል ኮይንካ እሞ ፀለለለለ ትብል ኮይንካ ቴሌፎንካ እንድሕር ገዲፍካ እያ ንሱ ንባዕሉ a form of worship ይበሃል ቡና ኸዓኒ a form of worship ክትከውን ትኽእል እያ ኣብ ሂወትና እዚኣ ክንፈልጥ ኣለና addiction እንድሕር ኣለና ገሊአን ኣዴታት ሕጂ ኣለዋ 3 ግዜ መዓልቲ ዝሰትያ ላይፍ የብለንን ብዘይካ ቡን ምስታይ እዚ እንታይ ማለት እዩ እቲ ሸይጣን ዝጥቀመሉ መገዲ ንዓኻስኒ እቲ ግዜኻ ስኒ ብዝበለፀ ጌርካ ንኸይትጥቀመሉ so much you can do እንድሕር ብዙሕ ናብ ቡን ጥራሕ ተድህብ እንድሕር ዘይትኮይንካ እቲ ግዜኻ ስኒ positive ወይ ስኒ ክንደይ ነገር ክትገብር ትኽእል ኢኻ እንድሕር ሓንጎልካ ቡን ጥራሕ ኣሎ ግን ሓሳብካ ሓንጎልካ እቲ ሸይጣን ዝጥቀመሉ መገዲ እዚ ንዓና ፓራላይዝ ንክገብረና ማለት እዩ ግዜ ወርቂ እዩ ወይታ ከዓ ግዜኹም ብፅቡቅ ተጠቐምሉ ብፕሬየር ንሰብ ምሕጋዝ ድዩ ናይ ክርስቲያን ስራሕ ክንደይ ነገር እዩ ዘሎ ብከምኡ ንጥቀመሉ እዩ ዝደልየና ንስጋና ጥራኻ ንዕግብ ንስጋና ጥራኻ ንሕጉስ ተጠቒምናሉ ግን እዚ ንባዕሉ ዓብ ሓጢኣት እዩ ክልተ ታይም ኮንሱም እያ ከምቲ ዝበልኩኹም ግዜኻ ብጣዕሚ እያ ዌስት ትገብሮ ሕጂ ንስኻ ስኒ ሂወት የብልካን ማለት እዩ በዚ ዓይነት እዚ በቃ ተገዚእኻ ኢኻ በቲ ሸይጣን እቲ በቃ ነታ ስጋኻ ሳቲስፋይ ክትገብር ሲ በቃ ካልእ ሂወት የብልካን ምስኡ ኸዓኒ ሳልሳይ እቲ addictions ናብ ካልእ ነገር የድህብ እዩ ማለት እየ ሳልሳይ it leads to many sins እንታይ ዓይነት sin እዩ ዝኸ ኮፍ ምስ በልካ መብዛሕትኡ ግዜ ኣብ ህዝብና ማለት እዩ ዕላል ንፈቱ ኢና ሕጂ እቲ ዕላል ሓደ ግዜ ናብ ጋስብ ይኸይድ እዩ ኮፍ እንተኢልካ ብዙሕ ኔጌቲቭ ነገር ይመፅእ እዩ too much ኣብ ዕላልን ኣብ ፀወታን ኣድሂብናሉ ስትይ ኣቢልና ትስኢልና ንኸይድ ኮይንና እዚ ድሓን እዩ ኮፍ ኢልካ ሙሉእ መዓልቲ ግን ናብ ካልእ ነገር ንኸይነድህብ ክንጥንቀቕ ኣለና ናብ ሕሜት ናብ ሓጢኣት ንሱ ኸዓኒ እዚ ኢንሰንስ እዚ እንታይ ዝበሃል ብትግርኛ ዕጣን እቲ ዕጣን ከዓኒ ብጣዕሚ ክንጥንቀቐሉ ኣለና ንሕና ሕጂ ኣብ ቤተክርስትያን ናይ ካቶሊክ ማለት እዩ ኢንሰንት ንጥቀም ኣብ ተዋህዶም ይግበር እዩ ማለት እዩ ኣብ ክልቲኡ ቤተክርስትያናት ሕጂ መብዛሕትኡ ግዜ ኣብ ገዛና ዕጣን ንኸይነግብ ብጣዕሚ ኢና ንጥንቀቕ ምክንያቱ እንለስ እግዚኣብሄር መቁፀርያ ንገብር እንተለና ወይ ገለ ነገር ሽማ ወሊዕኻ ኢንሰንት ጌርካ ንኽብሪ እግዚኣብሄር ኢልካ እቲ ዕጣን ክትጥቀመሉ ከለኻ እግዚኣብሄር ጎይታኻ ደስ ይብሎ ምክንያቱ ኣብ መፅሓፍ ቅዱስ እንታይ ዝብል ኣሎ let my prayers be directed as incense in the light ዝብል ኣሎ መፅሓፍ ቅዱስ ሕጂ እቲ ኢንሰንት ንባዕሉ it's a form of worship symbolize ዝገብር እዩ ንሆሊነስ ንፒሪፊኬሽን ንሳንቲፊኬሽን ንጋድስ ፕሬዘንት ክንደይ ነገር ሚኒንግ ኣለዎ እቲ ዕጣን ስኢልካ ይኮንካ ዕጣን ኣጢንካ ድላይካ ትገብር ምክንያቱ ኣነ በዛ ነብሰይ ይብለኩም ኣለኹ when I don't know any better
ኣብ ኣዲስ ኣበባ ከይዱ ከለኹ ናብ ሓንቲ ሰበይቲ ወሲዶሙና ማለት እዩ። ሕጂ ቡን ገለ ሰትያ ኩሉ ዕጣን ኣሎ ቡን ኣሎ። ሳድንሊ እዚኣ ሰበይቲ እቲ ቡን ምስ ወደእኮ ማለት ሃብ ሃብ ክንብቦ ኢላ ኣንቢባትለይ። ዝገርመኩም ነገር እቲ ዝበለተ ንስኒ ኤግዛክትሊ what was taking place ኣብ ሂወተይ። ሕጂ እዚ እንታይ ገብሮ ንሰብ መሲልኩም እዋ እዚ ዳሞ ናይ ብሓቂ እንድዩ ኢልካ ሳብካንሽስሊ ከይተረድእካ እቲ ሸይጣን ናብቲ ናቱ ጥንቁልና ናብቲ ናቱ ሕማቅ ነገር ይስሕበካ ማለት እዩ። ወናይ ኑ በተር ግን እዚ ከማ ንሃንደበት እያ ሰብ ወሲዱ ንሲ it happened suddenly ማለት እዩ። ሽዑ ክሓስበሉ ከለኹ ናብ ሓጢኣት ከም ዝወደቁ ተረዲኡኒ ሕጂ I stay away ከምኡ ዓይነት ነገር I stay away ሙስኸ እቲ ዕጣን ንባዕሉ ከዓኒ ሚስዩዝድ ክኸውን ይኽእል እዩ እንድሕር ንዎርሽፕ ጥራሕ ዘይጠቕምናሉ ኣብቲ ቡን እንዳሰተና ከለና እቲ ዕጣን ኣዕጢንናዮ ብሰብ ንሓምት ኮይና ወይ ጥንቁልና ንገብር ኮይና እዚ ከዓ እንታይ ይገብር ኣሎ it opens doors for the dark side ማለት እዩ። ናይ witchcraft reading palms ገለመለ በቃ እዚ ካብቲ ሂወት ናይ ክርስትያነት ስኒ የርሕቅና። እዚ ከዓ ሸይጣን ዝጥቀመሉ መገዲ እዩ። ሕጂ ኣስ ክርስቲያንስ ከም ሓበሻ መጠን ክንጥቀቕ ኣለና ከመይ ጌርና ኢና እዛ ቡን ንጥቀመላ ዘለና ኣብ ሂወትና ኢልና ስኒ ብጣዕሚ ብጣዕሚ ጥንቃቐ ክህልየና እዩ። እዚኣ ክብል ዝደሊ እግዚኣብሔር ጎይታ ልብና ክፈተልና ኩሉ ጎይታ ኩሉ ባዕሉ የረድአና ዲሰርመንት ይሃበና እዩ ክብል ዝደሊ ኣብዚኣ ዘረባይ ዓፁ እግዚኣብሔር ጎይታ ተባረኸ ይኹን። እስካዕ ኔክስት ታይም ንራኸብ God bless